መደብ መንእሰያት ኣብ ሬድዮ ኤረና። ኣብዚ ዘለኹሞ ሰላም ንዓኹም ይኹን። ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ሜሮን ሃብተማርያም ዘዳለዎ መደብ ዘቕርበልኩም ኣኽበረት መሓሪ። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ንዕድም። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ኣብ ጽንተት ህዝቢ ዓቢ ቅያ ዝሰርሐ ቅያ ስጡም መስርዕ። ስርዓት ህግደፍ ንመበል 32 ግዜኡ ይበዓል ንዘሎ በዓል ናጽነት ኤርትራ ቅያ ስጡም መስርዕ ብዝብል ቴማ ክጽንብሎ ቀንዩ ኣሎ። እቲ ጽምብል ፖለቲከኛታት፣ ካህናትን ኣዳኸርቲ ስነ ጥበባውያንን ሓዊሱ ልክዑ ብዝሓለፈ ፈንጠዝያ ተሰንዩ ተኻይዱን ይካየድ ኣሎን። ኣስመራ ከምቲ ልሙድ ብባንዴራ ኤርትራ ገምጅያ፣ ቆልዓ ሰበይቲ ኣገልግሎት ብዘይምልከቶም ውሑዳት መንእሰያት ብሰራሕተኛታት መንግስቲ ተዓጂባ በዓላ ከም ዘሕለፈቶ ኣብ ኤሪ ቲቪ ክፍኖ ቀንዩ። ኣብቲ ክዝርጋሕ ዝቐነየ ቪድዮታት ኣተኲርካ ምስ እትርኢ፣ ካብ ነባሮ እታ ከተማ ንላዕሊ እቶም በዓል ናጽነት ሃገርና ከነብዕል ኢና ካብ ወጻኢ ሃገር መጺና፣ ርሑስ በዓል ናጽነት ንመላእ ህዝቢ ኤርትራን ንክቡር ፕረዚደንትናን ዝብሉ ዲያስፖራታት ዝበዝሑ ኮይኖም ይጸንሑኻ። እዞም ሰብ ወጻእ ብልሙድ ኣጸዋውዓ ዲያስፖራ፣ ናይ በለስ፣ ገለ ዝብል ቅጽል ስም ኣለዎም። ገሊኦም ብሕጋዊ መንገዲ፣ ዝበዝሑ ድማ ብስግረ ዶብ ኣቢሎም እዮም ንወጻኢ ሃገር ከይዶም። ናብታ ዘዕቆበቶም ሃገር ክስልሙ እንከለዉ፣ ፖለቲካ ሃገርና ሕማቕ ስለ ዘሎ ኢና ተሰዲድና። ክንምለስ እንተደለና እውን መምለሲ የብልናን። ክንእሰር ኢና፣ ክንጭኮን ኢና፣ ብዓቢኡ ኸኣ ክንርሸን ኢና ኢሎም ኢዶም ሂቦም ሰሊሞም ዘቕረብዎ ጥርዓን ተሰሚዑ፣ መንበሪ ፍቓድ ናይታ ዕቑባ ዝሓተትዋ ሃገር ክወሃቡ ተገይሩ። ገለ ውሑዳት ዓመታት ኣብ ወጻኢ ሃገራት ድሕሪ ምቕማጦም ድማ እዮም ዶላራት ኣኪቦም ኣብ ዓዶም ገዛ ሰሪሖም ናጽነት ከብዕሉ ደቆም ኣኸቲሎም ዝምለሱ ዘለዉ። ምምላሶም ኣይኮነን ግን ኣዘራቢ። እቲ ጨኲንና፣ ሓሪድና፣ ጎሚድና ዝበልዎ ስርዓት ወይ መንግስቲ ኣብ ኤሪ ቲቪ ወጺኦም ከድንቕዎ፣ ክኾሓሕልዎ ምርኣይ እቲ ዓቢ ነገር እዩ። በቲ ካልእ ወገን ክትሪኦ እንከለኻ፣ ኣብታ ንዜጋታታ ናጽነት ዘይትህብ ሃገር ናጽነት ተሰሚዕዎም፣ ጽምብል ናጽነቶም ልዕሊቶም ኣብ ውሽጢ ሃገር ዘለዉ ዜጋታት ከብዕሉ ምርኣይ ኣገራሚ ይገብሮ። ህዝቢ ኤርትራ ናብ ውግእ ኢትዮ ትግራይ ዝሰደዶም ደቁ ኣለዉ ድዮም ተሰዊኦም ደሃዮም የብሉን። ኣለዉ ከይበሃል ደሃይ የብሎምን። ሞይቶም እዮም ኢሉ ከይቀብጽ ድማ ስውኣቱ ኣይተነግሮን። ስድራ ቤታት ወላ ሓንቲ ገበን ዘይብሎም ስግረ ዶብ ሓሲብኩም ተባሂሎም ዝተኣስሩ መንእሰያት፣ ንመንግስቲ ዝቃወም ጽሑፍ ጽሒፍኩም ተባሂሎም ፈቐዶ ሸላታት ዝተሞቕሑ ጋዜጠኛታት ብምኽንያት በዓል ናጽነት ፍታሕ ክግበረሎም ተጸብዮም ኣይተፈትሑን። ጠዋሪ ዝኾና ወጻኢ ዘይሰደደት ዝኣኸሉ ደቃ ገድሊ ዝመንጠልዋ ሰይቲ ስዉእ ትበልዖ ስኢና ኮሚደረ ሽጉርቲ ሸይጣ ዝተረፉ ደቃ ከይተዕቢ ብዘይ ልቸንሳ ሸቂጥኪ ተባሂላ ምኒቹቤ ተላኢኽላ ክትንከላበት ትውዕል ኣላ። እዝን ካልእ ዘይተጠቕሰ ኩሉ ሽግራትን ተኣኪብዎ ህዝቢ በዓል ናጽነቱ ብጎቦ ልቡ እዩ ዘብዕሎ። ወዮቶም ሽግር ህዝቦም ዘይዓጦም ሰብ 2% ግን ንኤርትራ ሕልፍቶም ደሞም ዝኸፈሉ ዜጋታት ኮይኖም ቀይሕ መይሕ ባንዴራ ኤርትራ ተኸዲኖም እምባሕ በል ወዲ ኤረይ እናበሉ ክጭፍሩ ቀንዮም ኣለዉ። ኣጋውልኦም ዘይስንኻ ሑጻ ቆርጥመሉ ይመስል። ንሶም ጸጊቦም ክኾኑ ይኽእሉ እዮም። ዝጠመየ ህዝቢ ኣብ ከብዶም የለን። ዝዓረቐ ስኡን ኣብ ሕልንኦም ኣይቅረጽን። ኣብ ቅንያት በዓል ናጽነት መንቀሳቐሲ ወረቐት የብልካን ተባሂሉ ዝግፈፍ፣ ተገፊፉ ዝእሰር፣ ተኣሲሩ ዝዕለም፣ ተዓሊሙ ናብ ኲናት ዝለኣኽ፣ ክመውት ዝሕተት ኣባይ ካብ ኣባል ስድራ ቤቶም የለን። ደቆም ኣብ ፈቐዶ ዩኒቨርሲታት ዓለም ተላኢኾም ብዲፕሎማ፣ ብዲግሪ፣ ማስተርስን ግዲ ይምረቑ ሃልዮም ኣዒንቶም ናብ ውጹዕ መንእሰይ ኣይጠመተን። መንፈስ ውሽጦም ዕንደራን ጓይላን ጥራይ እዩ መሊኡ። ናይዚ ኣብነት ኣብ ከተማ ኣዲስ ኣበባ ኣብ ሚሊኒየም ኣዳራሽ ዝተኻየደ ልዕሊ 25,000 መንእሰያት ዘካተተ ናብ ጽላለ ዝቐረበ ጽምብል ምርኣይ የድሊ። ኣብቲ ጽምብል የኣይ ኲናት ጸወታ ፕሪመር ሊግ ኮይኑስ ቀቲልናዮም፣ ስዒርናዮም እናበሉ ዝዋጥዩ ድምጻውያን ነይሮም። ደርፍታቶም ሞት ወዳ ዘይተረጠት ኤርትራዊት ኣደ ውሉዳ ዘኪራ ከም ትደፋነቕ፣ ከም ትሻቐል ዝገብር ደርፍታት ምዃኑ ግን ዝርድኦም ኣይመስሉን ወይ ክፈልጡ ይደለዩን። እንተፈለጡ እውን ከምቲ ዓሻ ሰብኣይ እዚኣ ስቕ ኢላ ወዳ ሞይትዋ እያ ትበኪ ዘላ፣ ኣነ እኳ ኣለኹዎ ኣድገይ ዝጠፍኣኒ ዝዓይነቱ መልሲ ክህቡ ዝሓፍሩ ይመስሉን። እቲ ካብ ኩሉ ዝዓጅብ ግን ነቲ ጽምብል ዘዋደደ ኤምባሲ ኤርትራ እዩ። እዚ ኤምባሲ ኤርትራውያን ዜጋታቱ ብፖላይስን ኣኽበርቲ ጸጥታን ኣዲስ ኣበባ እናተጎሳቖሉ ስቕ ኢሉ ዝርኢ ዘሎ ትካል እዩ። ውራዩ ከጸብቕ ግን ኣብ ጸበብኡ ንዘይርከብ ሕማቕ ሃሉ ካባኻ ናጽነት ትዓቢ፣ ወላ እንተተንከላበትካ ልዕሌኻ ባንዴራ ትብልጽግ ኢሉ መግብን መስተን ኣዋዲዱ ኣእምሮኡ ከም ዘይሓስብ ገይሩ ክሳብ ምስ ሓራዲኡ ዝስዕስዕ ኣስኪሩ ብነዊሕ ገመድ መቑሕዎ። ኣብዚ እንሀ ቅያ ስጡም መስርዕ ዝበሃል። ስርዓት ህግደፍ እቲ ኣብ እግሪ ደገፍቱ ዝኣሰራ ሰንሰለት ወላ ኣብ ዓዲ ሓርነት እንከሎ ከም ዘይፍታሕ ገይሩ እዩ ኣሲሩሉ። ከም ወዮ ጆርጅ ኦርወል ዝበሎ፣ ደገፍቱ ኲናት ሰላም እዩ፣ ናጽነት ባርነት እዩ፣ ድንቁርና ሓይሊ እዩ ዝብል ሕጊ ዝተኸተሉ ይመስሉ። ስለዚኦም ድማ ኣብ ቅያ ስጡም ናጽነት ናይ ጽንተት መስርዕ ንመንግስቲ ኤርትራ ዓጂቦም ማሲኑን ፈሲሙን ንዘሎ ገጽ ኤርትራዊት ከይዓጀቦም ፍስሃ ዓሲልዎም ክዘሉን ክጭፍሩን ቀንዮም። ሬድዮ ኤረና፣ ናጻ ድምጺ ኤርትራውያን። የቕልሎ። በረኸት ብፌስቡክ ዝተላለኽዎ ዓርከይ እዩ። ኣብ ዓዲ እንግሊዝ ተወሊዱ ዝዓበየ፣ ሳላ ሓገዝ ስድርኡ ጽሩይ ትግርኛ ዝዛረብን ዝጽሕፍን ንቑሕ መንእሰይ። ምስኡ ኣብ ኮመንት ምጽሓሓፍ ኢና ተላሊና። በጃኹም ንፋቐር፣ ንሰላም ንዘምር፣ ንጉስ ምኽሳስ ሓጢኣት ምዃኑ ንገንዘብ። ደሓር መንግስትና ኣንጻር ብዙሓት ሓያላት ሃገራት ዝገጥሞ ዘሎ ተጻብኦታት ኣብ ግምት ኣእቲኻ፣ ዝመጽኦ ሓርፋፍ ናይ ቃልሲ ብድሆታት ኣረኣኢኻ፣ በጺሕዎ ብዘሎ ደረጃ ምዕባለ ከነድንቖ ይግባእ ኢሉ ፖስት ምስ በለ፣ ብዙሓት ክዘንጥልዎን ክጸርፍዎን ኣንቢበ። ብዓንደ ርእሱ ፕሮፋይሉ ናይ ኣቶ ኢሳያስ ኣፈወርቂ ስእሊ ስለ ዝገበሮ፣ ነዚ ንጸረፍቲ ቁጥዐኦም ላምባ ነስኒስሉ። ሰይጣን ኣብ ፕሮፋይልካ ለጢፍካ ብዛዕባ መልኣኽ ሓቂ ትዛረብ ደኣ መን ይብሉኻ? ሰክት ጃሱስ። ጥፍኣት መንእሰይ ከም ኮሜዲ ሚስተር ቢን ንዘዛንዮ መራሒ ከነምልኽ ድዩ ስብከትካ? ዓፋፍ ዓፋፊ ዓፋፍ። ተደሊኻ ኪድ ንስኻ ታቦት ኢሳያስ ሰሪሕካ ስገደሉ። ንሕና ብጀካ ሓደ ኣምላኽ ካልእ ኣይነምልኽን ኢና። ዝብልን ካልእን ጸርፍታት ይዘንበሉ ነይሩ። ኢሳያስ 30 ዓመት ኣብ ስልጣን ክጸንሕ ደይ ንስኹም መን ኣሻዲንዎ? ከምዚ ዝበለ ጸርፍን ዝንጠላን ኣይተራእየን። በረኸት ንሓደ ክልተ ጸርፍታት ልኢሙ ክምልስ ጸኒሑ፣ ኣብ መወዳእታ ግን ተወዲእዎ መስለኒ። በሉ ንኢሳያስ ኣንኳይ ካብ ስልጣኑ ካብ ፕሮፋይለይ ክተውርድዎ ከርእየኩም እየ ኢሉ ንዝወርድ ዝነበረ ጸርፍታት መዐገሲ ገይሩሉ። ብድሕሪዚ እታ ንእሽተይ ዓቕሉን ልኡምነቱን ርእየ ብውሽጢ መስመር ጽሒፈሉ። ብዛዕባ ዓድና፣ ህዝብና ዘሕልፎ ስቅያት ከኣ ከይቆርመምኩ ከይሸርመምኩ ኣዕሊለዮ። ዘዘዕለልክዎ ብዓይኒ ምግናን እናጠመቶ ግን ክርድኣኒ ኣይከኣለን። ጸኒሕና ኣዕሚቕና ከነዕልል ኣብ ዝጀመርናሉ እዋናት እውን ዝርድኣኒ ኣይነበረን። ሓቁ ድማ እዩ። ናብ ኤርትራ ፌስቲቫል ክኸውን ከሎ በለስ ናፊቑ ናይ ቤተሰብ መርዓ ክካፈል ኢሉ ኣብ ነዊሕ እዋን እዩ ዝመጽእ። ኣይሓዝኩሉን። ሓደ መዓልቲ ግዜኡ ሓልዩ ህዝብና ዘሕልፎ ዘሎ መረርቲ ግፍዕታት ክርድኦ ብተስፋ እናተጸበኹ እንከለኹ እዩ ድማ ብውሽጢ መስመር ኤርትራ ክኣቱ ምዃኑ ጽሒፍለይ። ሓደ ነገር ክትተሓባበረኒ ኢኻ መምህር። ካብ ምርኻብና ወጻኢ ካልእ ክሳለጠሉ ዝደለዮ ዕዮ ገዛ ምህላዉ ኣይጠፍኣንን። ዓቕምና ይግበሮ፣ ነናይ ዓቕምኻ እዩ። ጢዖ ናብ ዝበሃል ዓዲ ክተካይደኒ ኢኻ። ኣብኡ ብኣቦ ዝውለድ ሓወይ ከም ዘሎ ተነጊሩኒ ኣሎ። ወተሃደር እዩ። በጺሐዮ ክመጽእ ደልየ ነይረ። ሰኪትና ዲና ደኣ ኣብ ጎኒ ሰራዊትና፣ ኣብ ጎኒ መራሕትና ክንብል ንውዕል ዘለና? ናይ ሰሓቕ ኢሞጂ ሰዲዱለይ። ኣነ እውን ስሒቐዮ። ገርመካ ዝሓወይ ዝብለካ ዘለኹ ዘውድቕ ሕማም ኤፕለፕሲ ሒዙ እዩ ካብ ሳዋ ጢዖ ተወዚዑ ኢሎሞ። ሕማም ተለዎ ደኣ ዘየጣይስዎ እንተኾይኖም። ድሕሪ ካብ ሳዋ ጢዖ ምውዝዑ ብዙሕ ኣይሓመመን። ሓኪሙ ጠርጢርዎ እዩ ዝበሃል። ድሕሪ ግዜ ግን ናልካ ሕማም የብልካ ጅኒ ዕፍሪት ኢሉ ገዝኡ ምኻድ ከሊእዎ። እንታይ ክትገብር ኢኻ ደኣ ሕጂ ትኸዶ ዘለኻ? ሓላፊኡ ወይ ድማ ንሓኪሙ ኣዘራሪበ ከም ዘጣይስዎ ክገብር ሓሲበ ንደኣ። ዘረብኡ ስሒቕኒ፣ ጸኒሑ ኸኣ ኣሕሪቑኒ። እሞ ተዛሪብካዮም ከጣይስዎ ድዩ ሓሳብካ? ነዚ ቀሊል ሓቂ ግፍዕታት መራሕቲ ኤርትራ ኣብ ልዕሊ ሰራዊት ክፈልጦ ዘይምኽኣሉ ክገርመኒ ሓሲቡ። ደሓር ግን ኩነታት ኣመጻጽኡ ዘኪረ ካብ ምግራም ሰኺነ። ክፍትን እየ። ኣይትሕሰቦ ክብሎ ሓሲበ። የግዳስ ዓድና ምእታው ነታ ብንግደት ፌስቲቫል ጥራይ ዝፈልጣ ኤርትራ ከይዱ ክሪኣ ሰራዊት ዘሕልፎ ዘሎ መከራ ክግንዘብ ባይታ ክፍጠረሉ ስለ ዝኽእል ንሓሳቡ ተቐቢለዮ። ኤርትራ መጺኡ ተራኺብና። ጢዖ ክወስዶ እናሓሰብኩ ከለኹ ግን ኩላቶም መምሃራን ብሓፈሻ ሚኒስትሪታት ዘበልኩም ታዕሊም ናብ ገርገራ ክትከዱ ኢኹም ስለ ዝተባሃልና መደብ ፈሺሉ። ዋላ እኳ ምስኡ ክዘናጋዕ ጢዖ ከካይዶ ዝነበረና መደብ ምፍሻሉ እንተሕረቐኒ፣ ዘጋጠመኒ ኩነታት ዓድና ኣብ ከመይ ወዲቓ ከም ዘላ ንኽፈልጥ ሃሳስ ስእሊ ክኾኖ ይኽእል እዩ ኢለ ስለ ዝሓሰብኩ ግን ብዙሕ ኣይሓዘንኩን። እንታይ ይበሃል እዚ? መምሃራን ከ ምዕጣቕ? ምዕላም ይምልከተኩም ድዩ? ተገሪሙ ብነዊሕ እናፋጸየ ሓቲትኒ። ንሂናይ ደኣ ኤርትራዊ ምዕጣቕን ታዕሊምን ዶክተር ኣይብል ፕሮፌሰር፣ መምህር ኣይብል ኣረጊት ንኹሉ ይምልከቶ እዩ። እምባእ መመሊሱ ገሪምዎ። ክላዞም ጎረቤትና ሰለም ከየበሉ ሰላም የለን በጃኻ። ጸኒሑ ናብ ንቡር ኣተሓሳስብኡ ተመሊሱ። ኣይተቓወምክዎን። ምርኣይ ምእማን እዩ እሞ ብዓይነቱ ርእዩ ክኣምን ተተስፌ ኣፋነኽዎ። ታዕሊምና ናይ ወርሒ ስለ ዝነበረ ምስ በረኸት ኣይተራኸብናን። ብዛዕባኡ ካብ ምሕሳብ ግን ኣየቋረጽኩን። ጢዖ ዘካይዶ ሰብ ረኺቡ ዶ፣ ሓዉ ርእይዎ ዶ ዝብልን ካልእን ሕቶታት ኣብ ርእሰይ እናተመላለሱ ቅሳነት ከሊኦምኒ ቀንዮም። ታዕሊም ወዲእና ኮፍ ኣይበልኩን። ኣብ ካልኣይ መዓልተይ ካብ ድባርዋ ናብ ኣስመራ ትወስደኒ ሓራት ተሰቒለ ኢንተርኔት ክጥቀም ኣስመራ ተራእኹ። ሞባይለይ ብዝኸፈትክዎ ክኣምን ኣይከኣልኩን። በረኸት ናይ ኢሳያስ ስእሊ ካብ ፕሮፋይሉ ኣልይዎ ጸኒሕኒ። ኣብ ክንድኡ ኣባይካ ህዝበይ ዝብል ጽሑፍ ዝተሰነዮ ናይ ሓንቲ ደም እትነብዕ ኤርትራዊት ጓል ኣንስተይቲ ስእሊ ሰቒሉ ረኣኹ። ገለስ ኮይኑ ኣሎ። ሕማቕ ስእልታት ክመላለሱኒ ጀመሩ። ጸኒሓ ሞባይለይ ናቱን ናይ ካልእን መልእኽታት ከም ዘለኒ ምልክት ሃበትኒ። ተቐዳዲመ ኣብ ናይ በረኸት መልእኽቲ ድሂበ። ድሒረ ከም ዝበጻሕክዎ፣ እቲ ንሓወይ ይጻብኦ ኣሎ ዝበልኩኻ ሓኪም ብጥዕንኡ ተጠራጢሩ ክፍትኖ ኢሉ ኣብ ንእሽተይ ጸባብ ገዛ ዓጽይዎ ኢሎምኒ። ሓኪሙ ወርክሾፕ ተጸዊዑ ንራብዕቲ ካብ ኣሃዱኡ ገይሹ ኣይዘከሮን። ሓወይ ኣይከኣለን፣ ዓቕሉ ጸቢብዎ፣ ብሰሪ ዘጓንፎ ዝነበረ ሕማቕ ተጻብኦታት ኣብ ጭንቀት ከም ዝነበረ ፈሊጠ። ኣብ ጸባብ ገዛ ተዓጽዩ ዝገብሮ ጠፊእዎ ፈንጠርጠር እናበለ፣ ምስቲ ኣብታ ገዛ ዝነበረ ንመደቀሲ ንእዲ ተባሂሉ ዝተኣከበ ኣእማን ተላቲሙ፣ ኣብ ኣፉ ዓፍራ ተጸያይቑ ተረኺቡ ድማ ኢሉኒ። ሓወይ መልሓሱ ነኺስዋ እዩ መስለኒ ሞይቱ ጸኒሑ። ናይ ብኽያት ኢሞጂ ሰዲድለይ ብዝረኣኹ፣ ኣነ እውን ዓማዊል እንዳ ኢንተርኔት ክሳብ ዘስተብህሉለይ ፊቕ ኢለ በኸኹ። መልእኽቲ በረኸት ቀጺሉ። ነዚ ሓቂ ካብ ሓደ ጥዑይ ሕማቑ ዘይፈቱ ዝነበረ እሞ ቀጻሊ ምስቲ ሓኪም ዝማጎተሉ ዝነበረ ኣባል እዩ ነጊሩኒ ይብል። መምህር፣ ሕማቕ ዛንታ ሓወይ ክነግረካ ጽቡቕ ኣይስምዓንን ዘሎ፣ ግን እንታይ ይግበር? እቲ ኣቐዲምካ ዘዕለልካኒ ዛንታ ዓድና ምግናን ከይሓወስካ ንሱ ኮይኑ ጸኒሕኒ። ግዳስ የቕልሎ ኢሉ ተፋንዩኒ። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ።